ሓላፊ ትካል መግብን ዓለምን መንግስቲ ኢትዮጵያ ናብ ትግራይ ሰብኣዊ ሓገዝ ንኸብጽሑ ከም ዝተሰማምዑ ተፈሊጡ ዝብል ክነቐድም ኢና። ተስፋ ኣለም ኣርኣያ። ነቲ ኩነታት ብኣካል ንምዕዛብ ብ8 ለካቲት ኣብ ክልል ትግራይ ምብጻሕ ዘካየደ ሓላፊ ትካል መግቢ ዓለም ሕቡራት ሃገራት ዴቪድ ቢስለይ ኣብ ትግራይ 3 ሚልዮን ህዝቢ ናትና ህጹጽ ሓገዝ ይጽበ ኣሎ፣ ዝባኽን ግዜ የብልናን ክብል ብትዊተር ሓቢሩ። ትካል መግቢ ዓለም 1.3 ሚልዮን ህዝቢ ንምርዳእ 20,000 ቶን መግቢ ኣብ መላእ ትግራይ የባጽሕ ከም ዘሎ ብምስሊ ኣደጊፉ ገሊጹ። ምስዚ ብዝዛመድ ዜና ቀዳማይ ሚኒስትር ኣብይ ኣሕመድ ኣብ ፕሮጀክት ሲንዲኬት ዝተባህለ ማዕከን ዜና ኣብ ዝተሓትመ ጽሑፉ ኣብ ትግራይ ኣብ ልዕሊ ሰባት ዝበጽሕ ዘሎ ስቓይን መከራን ቀዳምነት ከም ዝህቦ ብምግላጽ ትካላት ረድኤት ዓለም ምስ መንግስቱ ተሓባቢሮም ክሰርሑ ጸዊዑ። እቲ ቀዳማይ ሚኒስትር ኣብ ክልል ትግራይ ረድኤት ንምብጻሕን እቲ ኩነታት ናብ ንቡር ንኽምለስን መንግስቲ ኢትዮጵያ ኣበርቲዑ ይሰርሕ ከም ዘሎ ኣብቲ ጽሑፉ ጠቒሱ። ፈደራላዊ መንግስቲ ኢትዮጵያን ህወሓትን ብፖለቲካውን ሕገ መንግስታውን ጉዳያት ነዊሕ እዋን ክተፋነኑ ድሕሪ ምጽንሖም፣ ብ3 ሕዳር ለይቲ ሓይልታት ጸጥታ ትግራይ ኣብቲ ክልል ዓስኪሩ ዝነበረ ሰራዊት ኢትዮጵያ ኣጥቂዖም ክብል ቀዳማይ ሚኒስትር ኣብይ ኣሕመድ ድሕሪ ምኽሳስ እዩ ናብ ቅሉዕ ጎነጽ ኣምሪሖም። ብሰንኪ እቲ ኣብ ትግራይ ዝተወልዐ ኲናት ኣሽሓት ሰባት ካብ ቤት ንብረቶም ተፈናቒሎም፣ ልዕሊ 60,000 ከኣ ናብ ሱዳን ተሰዲዶም ኣለዉ። ልዕሊ 4.5 ሚልዮን ሰባት እውን ህጹጽ ረድኤት ከም ዘድልዮም ሰብ መዚን ሕቡራት ሃገራትን ሓቢሮም። ሓላፊ ትካል ስደተኛታት ውድብ ሕቡራት ሃገራት ፊሊፖ ግራንዲ ኩነታት ትግራይ ኣዝዩ ዘሻቕል ከም ዝኾነ፣ መንግስቲ ሰብኣዊ ሓገዛት ንዘበርክታ ትካላት ናብቲ ክልል ከይኣትዉ ዝገብሮ ገደብ ደው ከብሎ ናብ ዝሓለፈ ሰሙን ተማሕጺኑ ነይሩ። ኣብቲ ጎንጺ ዝሳተፉ ዘለዉ ኩሎም ወገናት ኣብ ልዕሊ ሰላማውያን ሰባት ዝፈጸምዎ ግህሰት ሰብኣዊ መሰላት ምህላዉ ዘረጋገጹ ብዙሓት ጭብጥታት ከም ዘለዉ እውን ገሊጹ። ሓላፊ ኖርዌጅያን ረፊጂ ካውንስል ጃን ኢገላንድን ብወገኑ፣ ኣብ ትግራይ ኤርትራውያን ስደተኛታት ካብ መንጎ ዝርከብሎም ኣርባዕተ መዓስከራት ኣብተን ክልተ ናውትታት ሓገዝ ከም ዘብጽሑ እኳ እንተገለጸ፣ ኣብተን ክልተ ግን ክበጽሑ ከም ዘይከኣሉን ከም ዘተሓሳሰቦን ሓቢሩ ነይሩ። ሚኒስትር ሰላም ኢትዮጵያ ኣብ ዘውጽኦ መግለጺ፣ መንግስቲ ምስ 26 ዘይመንግስታውያን ትካላት ብምትሕብባር ሰብኣዊ ሓገዛት የብጽሕ ምህላዉ ገሊጹ ኣሎ። ካብታ ብወተሃደራዊ ግጭት ብቕልውላው ዝተጠቕዐት ትግራይ መዓልታዊ ናይ ጥሜትን ዓጸቦን ጸብጻባት ይውሕዝ ኣሎ። ኣብ ዝሓለፈ ረቡዕ ኣብ ውድብ ሕቡራት ሃገራት ሓላፊ ሰብኣዊ ጉዳያት ዝኾነ ማርክ ሎውኮክ ሰብኣዊ ቅልውላው እናኸፍአ ይከይድ ከም ዘሎን ገና ብዙሓት ሓገዝ ዘድልዮም ሰባት ረድኤት ከም ዘይበጽሖምን ኣጠንቂቑ ነይሩ። ውድብ ሕቡራት ሃገራት ነዚ ኣብ ትግራይ ዘሎ ቅልውላው ጥሜት ድዩ ክብሎ፣ ከምኡ ዝብሎ እንተኾይኑኸ መዓዝ ኣብ ዝብል ኣብ ዩኒቨርሲቲ ፍሌቸር ዳይሬክተር ሕግን ዲፕሎማስን ዓለም ለኻዊ ትካል ሰላም ኣሌክስ ዱቫል መዋጥር ምእዋጅ ጥሜት ካብ ኢትዮጵያ ክሳብ የመን ብዝብል ርእሲ ንዘዳለዎ ጽሑፍ ምስ ሃብቶም ወልደ ዮሃንስ ብምዃን ክነቕርቦ ኢና። ሃና፣ ኣብቲ ኣኻውሕ ዝበዝሖ መሬት ትግራይ ሕርሻዊ ንጥፈታት ምክያድ ቀሊል ኣይነበረን። ካብ ዝሓለፈ ዓመት ከኣ ብሰንኪ ለበዳ ኣንበጣ ዝኸፍአ ኮይኑ ጸኒሑ። ኣብ መወዳእታ ወርሓት መስከረም ናይ ዝሓለፈ ዓመት ኣህጉራዊ ትካል ውሕስነት መግቢ ካብ ኣስታት 7 ሚልዮን ህዝቢ ትግራይ እቶም 1.6 ሚልዮን ህጹጽ ናይ መግቢ ረድኤት ከም ዘድልዮም እዩ ሓቢሩ። ኣብ ዝሓለፈ 4 ሕዳር ብፌደራላዊ ስርዓት ምምሕዳር ክሰሓቡ ዝጸንሑ ፖለቲካውያን ሓይልታት ገዛኢ ሰልፊ ክልል ትግራይ፣ ህዝባውያን ሓርነት ትግራይን ሰራዊት ማእከላይ መንግስትን ግጭት ድሕሪ ምግጣሙ ከኣኒ ነቲ ነገር ዝያዳ ሓላሊኽዎ። ኣብ ዝሓለፈ እዋን ውድብ ሕቡራት ሃገራት ነቲ ሕቡራት መንግስታት ኣሜሪካን ካልኦት ንሰሙናት ክዘራረብሉ ዝጸንሑ ምትእትታው ወተሃደራት ኤርትራን ምቁጽጻር ሰፊሕ ክፋል ትግራይን ብስቕታ ይኣምን ኣሎ። መንግስቲ ኢትዮጵያን ኤርትራን ግን ነዚ ጉዳይ ኣይቅበልዎን እዮም። እቲ ጎንፂ ካብ ዝኽሰት ኣትሒዙ ኣብ ትግራይ ዝፍጸምን ዘጋጥምን ዘሎ ነገራት ንዓለም ተሓቢእዎ እዩ ዘሎ። እተን ሰራሕተኛታተን ክመልሳ ጀሚረን ዘለዋ ትካላት ረድኤት ዘቕርብኦ ዘለዋ ጸብጻባት ዝርብሽ እዩ። ሰባት ምግብን ገንዘብን ስኢኖም ይሽገሩ፣ ሆስፒታላት ስለ ዝተጓሕጉሑ ከኣ ገለ ካብቶም ቴሌፎን ክድውሉ ዝኽእሉ ተወለድቲ ትግራይ ኣብ ልዕሊ ኣዝርእቲ ዓቢ ዕንወት ከም ዝወረደን ንብረት ከም ዝተዘምተን ከምኡውን ቃል ብቓሉ ብሚልዮናት ዝቑጸሩ ሰባት ሰብኣዊ ሓገዝ ክረኽቡ ከም ዘይከኣሉን ይዛረቡ። እወ ሃና፣ ኣብ ሕቡራት ሃገራት ዝርከቡ ገበርቲ ሰናይ ትካላትን ምምሕዳራትን 8 ጥሪ ኣብ ዝለሓኾ ሓበሬታ ብኣማኢት ኣሽሓት ዝቑጸሩ ሰባት ብጥሜት ክሞቱ ከም ዝኽእሉ ኣጠንቂቖም ነይሮም እዮም። ካብቶም ሓገዝ ዘድልዮም 4.5 ሚልዮን ሰባት ነቶም 99 ሚእታዊት ሓገዝ ክበጽሖም ከም ዘይከኣለ እዩ ዝግለጽ ዘሎ። እዚ ማለት ከኣ ልዕሊ 60 ሚእታዊት ካብ ህዝቢ ትግራይ ምዃኑ እዩ። መንግስቲ ኢትዮጵያ ነዚ ጸብጻብ ኣዝዩ ከም ዝተጋነነን እቶም ሓገዝ ዘድልዮም 2.5 ሚልዮን ጥራይ ምዃኖምን ነቲ ሰብኣዊ ቅልውላው ከም ዝቆጻጸሮን እዩ ከኣ ዝዛረብ። እዚ ብዛዕባ ጥሜት ዝዝረብ ወግዓዊ ወግዓዊ መግለጺ ካብቲ መዓልታዊ ብዙሓት ሰባት ንህይወቶም ብዘስግእ ጥሜት ይሳቐየሉ ካብ ዝብል ዘረባ ንላዕሊ ልክዕ እዩ ይብል ኣሌክስ ዲቫል። እንተኾነ እቲ ጸገም ኣብ ምፍታሕ እቲ ስርዓት ዝተዋደደ መደብ ውሕስነት ምግቢ ካልእ መለክዒ የቕምጥ። ሕዚ ኣዝዩ ንጹር ሓበሬታ ምስ ዝርከብ ውድብ ሕቡራት ሃገራት ጥራሕ እዩ ጥሜት ኣጋጢሙ ኢሉ ክእውጅ ዝኽእል። መንግስታት ጥሜት ብዝብል ኣርእስቲ ከይጥቀስን ሽቶታትና ክንወቅዕ ኣሎና ንክብሉን ነቲ ጥሜትን ዓጸቦን ዘረድእ ሓበሬታ ክኽውልዎ ይፍትኑ እዮም። ውድብ ሕቡራት ሃገራት ድማ ኣብዚ ቀረባ እዋን ኣብ የመን ተመሳሳሊ ጸገም ቅልውላው ሰብኣዊ ሓደጋታት ኣጋጢሙ እዩ ምባሉ ይዝከር። እቲ ካልእ ዓቢ ጸገም ፖለቲካ እዩ። ሃና፣ ንሰባት ብጅምላ ምጥማይ ከም ወተሃደራዊ ፖሊሲ ምስ ዝውሰድ ንትካላት ሰብኣዊ ረድኤት ከቢድ መዋጥር እዩ ዘጋጥሞም። መንግስቲ ኢትዮጵያ ሓሓሊፉ ዝረአ እንተዘይኮይኑ ዝኾነ ጎንጺ ከም ዘየሎ እዩ ዝኣምን። ይኹን እምበር ሰፊሕ ገጠራት ትግራይ ኣብ ትሕቲ ምምሕዳር ሰራዊት ህወሓት ወይ ከዓ ዓውደ ኲናት ኮይኑ ምህላዉ ጸብጻባት ይሕብሩ። ሃና፣ ብመሰረት ዓለም ለኻዊ ሰብኣዊ ሕጊ እዚ ዕጥቃዊ ቃልሲ እዩ። ሓይልታት ህወሓት ከዓ ከም ጸላኢ እዮም ዝረኣዩ። ንዝጠመዩ ረድኤት ንምብጻሕ ምስ ህወሓት ተኹሲ ደው ናይ ምባል ስምምዕ ክግበር ኣለዎ። ብምትሕብባር ሓደ ወገን ጥራይ ክሳለጥ ከም ዘይከኣል እዩ ከዓ ኣሌክስ ዱቫለ ዝሕብር። ሃና፣ ክሳብ ሕጂ ህወሓት ወሃብቲ ትካላት ረድኤት መታን ስራሐን ከሳልጣ ተኹሲ ደው ከም ዘብል ኣይተዛረበን። እቲ ንፌደራል ዝዋጋእ ዘሎ ህወሓት ነቲ ሓገዝ ንሰራዊቱ ክምግበሉ ይኽእል እዩ። ስለዚ እዩ ከዓ ሃገራዊ ምክትታል ከም ዘለዎ ኣሌክስ ዱቫለ ዝጠቅስ። ሃና። ኣብዚ ክሳብ ሕዚ ኣብ ግብሪ ዘይወዓለ ውሳነ ጥሜት ከም ኣጽዋር ምጥቃም ገበን ውግእ ክኸውን ከም ዝኽእል ብትሪ ብምርግጋጽ፣ ዋና ጸሓፊ ውድብ ሕቡራት ሃገራት ዕጥቃዊ ቃልሲ ኣስፋሕፊሑ ስእነት ምግብን ጥሜትን ከም ዘምርሐ ዝግለጸሉ ዘሎ እዋን ንቤት ምኽሪ ጸጥታ ብቕልጡፍ ከጠንቅቖ ይሕተት። እቲ ውሳነ ነቲ ኣብ ትግራይ ዘሎ ቅልውላው ኣብ ግምት ብምእታው ተነዲፉ ክኸውን ከም ዝኽእል እዩ ዝግለጽ። ኣብ ትግራይ ብዘሎ ጥሜትን ሕማምን ከምኡ እውን ሞት ዘተኣማምን ቁጽሪ ክወሃብ ኣይከኣልን እዩ ኣብዚ ሕዚ እዋን። ይኹን እምበር ኣዝዩ ዘሕዝን ፍጻመ ከጋጥም ከም ዝኽእል ብርግጸኛነት ክዝረብ ይከኣል እዩ ይብል። እቲ ኣብ ትግራይ ኣጋጢሙ ዘሎ ጥሜት ካብ የመን ክሳብ ኢትዮጵያ ብዝብል ኣርእስቲ ንቢቢሲ ኣብ ዘዳለዎ ጽሑፍ ኣሌክስ ዱቫል ገሊጹ ዘሎ። 2020 እዩ ዝውዳእ ይብል። መቐናቕንቱ ግን ትማሊ ሰንበት ከም ዘብቅዐ እዮም ዝዛረቡ። ምድላዋት ሶኒ ምሸት ቢቢሲ ትግርኛ ትከታተሉ ኣለኹም ዝኸበርኩም ሰማዕትና። ኣቶ ጃዋር መሓመድ፣ ኣቶ በቀለ ገርባ፣ ኣቶ ሓምዛ ኣዳንን ኣቶ ሸምሰዲን ጣሃን ኣብ ቤት ማእሰርቲ ኮይኖም ዘካይድዎ ዘለዉ ኣድማ ምሕሳብ ምግቢ ሎሚ መበል 11 መዓልቲ ከም ዝቖጸረ ኣባላት ስድርኦምን ጠበቓታቶምን ንቢቢሲ ሓቢሮም ኣለዉ። ብጀካ እዞም ኣርባዕተ ጥርጡራት ምስ ናይ ኣርባዕቲኦም ክሲ ብዝተኣሳሰር ኣብ ቀይዲ ዝርከቡ ውልቀ ሰባት እውን ነቲ ኣድማ ምሕሳብ ምግቢ ከም ዝተጸንበርዎ ሓደ ካብ ጠበቓታት ኣቶ ጃዋር መሓመድ ዝኾነ ኣቶ ከድር ቡሎ ንቢቢሲ ተዛሪቡ ኣሎ። ኣዝዮም ተዳኺሞም ኣለዉ። ትማሊ ኣቶ በቀለ ገርባ ኣዝዩ ደኺሙ ነይሩ። ሎሚ ኸኣ ኣቶ ጀዋር እዩ ኣዝዩ ከፊእዎ ዘሎ። ሎሚ ሸምሸዲን ጥራይ እዩ ሓይሊ ረኺቡ ከዘራርበና ክኢሉ። ካልእ ሎሚ ካብ ዝተሓበረና ካብቶም ኣድማ ምሕሳብ መግቢ ዘካይዱ ዘለዉ ቦናን ኣቦከር ዓራፋትን ዝተባህሉ ብጽኑዕ ሓሚሞም ኣብ ሕክምና ኣትዮም ኣለዉ። መበገሲ እዚ ኣድማ ምሕሳብ መግቢ ንሶም ናብ ቤት ፍርዲ ክመጹ እንከለዉ ከም ናይ እሱራት ብጫ ክዳን ተኸዲኖም ዝነበሩ ቤተሰቦም ናብ መጋባእያ ከይኣትዉ ስለ ዝተኸልከሉን ዝተኣስሩ እውን ስለ ዘለዉን ነዚ ንምቅዋም፣ እቲ ካልእን ቀንድን ዝበልዎ ኸኣ ብናቶም ኣዘራርባ እዚ ብመስዋእቲ ተወለድቲ ኦሮሞ ዝመጸ ለውጢ ኣብያተ ጽሕፈትና ተዓጽዩ ኣባላትና ተኣሲሮም ክንርኢ ንዓናን ንሕብረተሰብናን ጸርፊ እዩ። ስለዚ ዘለና ውሳነ እዚ ንገብሮ ዘለና እዮም ዝብሉ። ሓካይም ብፍላይ ጀዋር መሓመድ ኣብ ሆስፒታል ደቂሱ ክሕከም ከም ዘለዎ ሎሚ ገሊጾምለይ ኣለዉ። ጅሃዳዊ ጉጅለ ዳዕሽ ካብ ጥንታዊት ከተማ ዒራቕ ሞሱል ተደፊኡ ካብ ዝወጽእ ልዕሊ 3 ዓመት ኮይኑ ኣሎ። ነዛ ከተማ ንምቁጽጻር ኣብ ዝተገብረ ውግእ ብኣሽሓት ዝቑጸሩ ሰላማውያን ሰባት ተቐቲሎም ኣለዉ። ዝበዝሕ ታሪካውን ሃይማኖታውን ትሕዝቶታት እታ ከተማ እውን ከቢድ ዕንወት ኣጋጢምዎ እዩ። ኣዋሃዲ ጸጥታ ዩኔስኮ ኢማድ ሳብሪ ዓብዱላሃድ ነዚ ዝስዕብ ይብል። ጸገም ዝበሃል ኣይነበረናን። ኣሕዋት ኢና ነይርና። ኣብ መንጎና ኣፈላላይ ስለ ዘይነበረ ኩላትና ኣስላም፣ ክርስትያንን ያዚድን ብሓባር ንነብር ኣሕዋት ኢና ነይርና። متعايشين سوا. ሞሱል ኣብ ሰሜናዊ ክፋል ዒራቕ እትርከብ ካልኣይቲ ዓባይ ከተማ ዒራቕ ኮይና ኣስታት ፍርቂ ሚልዮን ዝግመቱ ኣመንቲ ሃይማኖት ያዝዲ ከምኡ እውን እስላምን ክርስትያንን ዝነብሩላ ከተማ እያ። ጉጅለ ዳዕሽ ኣብዛ ከተማ ብዝፈጸሞም መጥቃዕታት ብኣሽሓት ዝቑጸሩ ሰባት ክሞቱ እንከለዉ፣ ኣብ ዝሓለፈ ሰሙን እቲ ጉጅለ ኣብ 2014 ነቲ ከባቢ ክቆጻጸሮ እንከሎ ካብ መንጎ ዝቐተሎም ኣስክሬን 104 ኣመንቲ ያዚዲ ኣብ ትውልዲ ዓዶም ክዓርፍ ተገይሩ እዩ። እቶም ዳግመ ህንጸት ዘድልዮም ጥንታውያን ኣብያተ ክርስቲያንን መሳጊድን ድማ መጠናዊ ጽገናታት ክግበረሎም ጀሚሩ ከም ዘሎ ተሓጋጋዚ ኣዋሃዲ ሳይት ዩኔስኮ ኣናስ ዛይድ ይዛረብ። أكيد فترة داعش. ኣይኤስ ኣብዚ ከባቢ ኣብ ዝነበረሉ እዋን ን3 ዓመታት ምስ ክርስትያን ኣሕዋትና ተፈላሊና ኢና። ሕጂ ግን ሞሱል ዳግም ንምህናጽ ብሓባር ንሰርሕ ስለ ዘለና ሕጉሳት ኢና። ብውልቀይ እውን እስላም፣ ክርስትያን፣ ያዚድን ነዛ ከተማ ክሃንጽዋ ክሰርሑ ክርእዮም እንከለኹ ሕጉስ እየ። هي مدينتنا بالنهاية. ብፕሮጀክት ትካል ባህሊ፣ ትምህርትን ሳይንስን ውድብ ሕቡራት ሃገራት ዩኔስኮ ኣብያተ ክርስቲያን ኣልሰዓን ኣልጣሂራን መስጊድ ኣልኑሪን ይጽገኑ ኣለዉ። እቶም ኣብ ዳግመ ህንጸት እዞም ህንጻታት ሓላፍነት ወሲዶም ዘለዉ መሃንዲሳት ከኣ መበቆላዊ ትሕዝቶኦም ከይተናኸፉ ክሰርሕዎም ተስፋ ኣለዎም። ጥንታዊት ከተማ ሞሱል ኣንጻር ዕጡቓት ኣይኤስ ብዝተገብረ ኲናት ዓንያ እያ። እታ ከተማ ሓራ ካብ እትወጽእ ልዕሊ 3 ዓመት እኳ እንተገበረት፣ ብዙሓት ከባቢታት እታ ከተማ ግን ከም ዝዓነወ ተሓባባሪ ዩኔስኮ ኦማር ያሲር ይዛረብ። ኩሉ ነገር ከዕንውዎ እዮም ፈቲኖም። ታሪኽ እዛ ከተማ ከዕንዉ ፈቲኖም። ናይዛ ከተማ ታሪኽ ዘይኮነ ናይ ባዕሎም ታሪኽ እዩ ዘገድሶም ነይሩ። ታሪኻዊት ከተማ ሞሱል ስፍራ ብዙሓት ኣብያተ ክርስቲያናትን መሳጊድን ኮይና፣ ኩሎም ቅድሚ ብዙሕ ክፍለ ዘመናት ጥቓ ንጥቓ ዝተሃነጹ እዮም። ካብዚኦም ጥንታዊ መስጊድ ኣልኑር ይጥቀስ። እዚ ናይ ኣዛን ስፍራ ኣብ ምስላቕ ብዝነበሩ ዕጡቓት ኣይኤስ ግን ዓንዩ እዩ። ኦማር ያሲር ኣዲል ታቃ። We removed about 5,000 5600 ቶን ኮረት ኣሊና ኣለና። 20 ተፈንጀርቲ ኣጽዋር እውን ኣሊና። ገሊኦም ኣብ ውሽጢ እቲ መስጊድ ዝተረኽቡ እዮም። ክርስትያን መስጊድ ኣብ ምህናጽ፣ ኣስላም እውን ቤተ ክርስቲያን ኣብ ምህናጽ ክሰርሑ ኢና ነተባብዕ። ዕላማ እዚ ፕሮጀክት እውን እዚ እዩ። Goal of this project. ዕጡቓት ኣይኤስ ከም ድፋዕ ዝጥቀሙሉ ዝነበረ ገዳም ኣልሳ ካልእ ጽገና ዝግበረሉ ዘሎ ጥንታዊ ሓድጊ ሞሱል ኮይኑ፣ ካብዚ ኣስክሬን ናይ ሰባት ከም ዝእለ ኮይኑ ኣሎ። ኣብዚ ሕዚ እዋን ሞሱል ኣብ ምሕዋይ ከም እትርከብን ህይወት ናብ ንቡር ይምለስ ከም ዘሎን ድማ እዞም ሰብ ሞያ ይዛረቡ። ዝኸበርኩም ሰማዕትና፣ ንሎሚ ዝነበሩና ምድላዋት ነዚኦም ይመስሉ ነይሮም። ብምስንዳእን ብምቕራብን ሃብቶም ወልደ ዮሃንስ ምስ ሃና ዘራጽዮን ሓቢርናኩም ነይርና። ሰሰናዩ።